መንግስቲ ኤርትራ ትምህርቲ መሰረት ኩለንትናዊ ዕቤትን ብልጽግናን ምዃኑ ተገንዚቡ፣ ክሳብ ዝረሓቐ ከባቢታት ምዕሩይ ተጠቃምነት ኣገልግሎታት ትምህርቲ ኣዋዲዱ ይርከብ። ናይ ሎሚ ሓተታ ኣብዚ ኣተኲሩ ኣሎ። መንግስቲ ኤርትራ ኣገልግሎት ትምህርቲ ኣብ መላእ ሃገር ብምዕሩይነት ንምዝርጋሕን ብዓይነቱ ንምምሕያሽን ካብ ዓመት ናብ ዓመት ዕቤቱ እናተዓጻጸፈ ዝኸይድ ገዚፍ ወፍሪ ኣብ ምፍሳስ ከም ዝርከብ፣ ብርግጽ ድማ ሓደ ህዝቢ ወይ ሃገር ዝሃለወ ባህርያዊ ሃብቲ ይሃልዎ፣ ብዘይ ትምህርቲ ክበጽሖን ክጭብጦን ዝኽእል ራእይ ስለ ዘየለ፣ እቲ ዝለዓለ ኣተኩሮን ወፍርን ናብ ትምህርቲ ክቐንዕ ግድነታዊ ቅድመ ኩነት ምዃኑ ሰሙናዊ ሓተታ ገሊጹ። እቲ ሓድሽ ዓመተ ትምህርቲ ብሓድሽ ወኒ ብዝብል ኣርእስቲ ዝተዳለወ ሓተታ፣ ሃገራዊ ቻርተር ህዝባዊ ግንባር ንዲሞክራስን ፍትሕን ይኹን ማክሮ ፖሊሲ መንግስቲ ኤርትራ፣ ነፍሲ ወከፍ ዜጋ ዕድል ትምህርቲ ተኸፊቱሉ፣ ብፍልጠትን ንቕሓትን ንድኽነትን ድሕረትን ስዒሩ መነባብሮኡ ከመሓይሽን ኣብ ህንጸት ስልጡን ሕብረተሰብ ኣድማዒ ኣበርክቶ ከም ዝህልዎ ንምግባር እምነ ኩርናዕ ስትራቴጂ ሃገራዊ ልምዓት ገይሮም ኣስፊሮሞ ከም ዘለዉ ጠቒሱ፣ ነዚ ዕላማ እዚ ንምዕዋት ድማ ይስርሓሉ ከም ዘሎ ኣብሪሁ። ትምህርቲ ወዲ ሰብ ስነ ፍልጠታዊ ሓበሬታ ሰኒቑ፣ ኣብ ኮማዊ ህይወት ብቑዕ ተዋሳእን ምዕሩይ ተሻራኽን ክኸውን ዘኽእሎ ወሳኒ ረቋሒ እዩ ዝበለ እቲ ሰሙናዊ ሓተታ፣ ኣብ ፍትሓዊ ሕብረተሰብ ትምህርቲ ምስቶም መሰረታውያን ሰብኣዊ መሰላት ሰሪዑ፣ ነፍሲ ወከፍ ዜጋ ብዘይ ኣድልዎ ክረኽቦ ዝግባእ ኣገዳሲ ማሕበራዊ ኣገልግሎት ምዃኑ ኣገንዚቡ። ዕላማ ናይዚ ልዑል ቀዳምነት ዝተዋህቦ ትምህርታዊ ወፍሪ ኣብ ምዕዋት ቅድመ ግንባር ተሰሊፎም ዝነጥፉ ብቐንዱ መማህራን ምዃኖም ዘመልከተ እቲ ሰሙናዊ ሓተታ፣ ተምሃሮ፣ ወለድን መላእ ሕብረተሰብን ንሞያ ምምህርና ልዑል ክብሪ ክህብዎ ከም ዝግባእ፣ መምህራን ድማ ርዝነት ሞይኦም ብግቡእ ተገንዚቦም ሕብረተሰብ ዝስከሞም ሓላፍነትን መሪሕ ግደን ብትግሃት ክፍጽሙ ከም ዝግባእ ብምምልካት፣ ተምሃሮ ኣብ ዘለናዮ ዘበን ትምህርቲ እቲ ቀንዲ ረቋሒ ናይ ብልጸትን ክብረትን ምዃኑ ብዕምቆት ተገንዚቦም፣ ብልዑል ህርፋነ ፍልጠት ኣእምሮኦም ብምህናጽ ኣብ ዘመናዊ ህይወት ዘድሊ ብቕዓት ንምውናን ኣበርቲዖም ክጸርዑ ኣዘኻኺሩ። እቲ ሰሙናዊ ሓተታ መወዳእታ ኣብ ቀጽሪ ቤት ትምህርቲ ዘየለዉ፣ እንተኾነ ግዳስ ኣብ መስርሕ ምምሃርን ምስትምሃርን ዓቢ ግደ ዝጻወቱ ዘለዉ ወለዲ ምዃኖም ብምሕባር፣ ቁጽጽር ወለዲ ኣብ ምንፋዕን ምሕባቕን ተምሃሮ ዘለዎ ግደ ቀሊል ስለ ዘይኮነ፣ ወለዲ ኣብ ርእሲ ትግሃቶም ትግሃት ወሲኾም፣ ትምህርታዊ ንጥፈታት ደቆም ብዕቱብነት እናተኸታተሉን እናተባብዑን ንደቆም ዘይበርስ ሃብቲ ንምውራስ እቲ ግቡእ ናይ ወለዲ ተራ ክጻወቱ ትጽቢት ከም ዝግበረሎም ኣስሚሩሉ። ትምህርቲ ንውሑስ ምዕባለ ኣብ ትሕቲ ዝብል ቴማ ኣብ ዝሓለፈ ዓመት መደባት ትምህርቲ ንኹሉ ንምዕዋትን ትምህርታዊ ጉዕዞ ሃገርና ንምብራኽን ዝተኻየደ ጻዕሪ ዝግምግም ሃገራዊ ዋዕላ ኣመሓደርትን ኣካየድቲ ስራሕን ምምሕዳር ዞባታት፣ ሓለፍቲ ግንባርን ሃገራውያን ማሕበራትን ከምኡውን ሓለፍቲ ጨናፍር ሚኒስትሪ ትምህርትን መምህራንን ኣብ ዝተረኽብሉ ብ2 ጥቅምቲ ኣብ ከተማ ከረን ተኸፊቶም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ድሕረ ባይታ ምንቅስቓስ ትምህርቲ ንኹሉ ናይ ዝተወጠኑ መደባት ትግባርን ውጽኢትን ኣመልኪቱ መብርሂ ድሕሪ ምሃብ፣ ኤርትራ ድሕሪ መላእ ሓርነት ኣብዚ ምንቅስቓስ ድሕሪ ምጽንባራ፣ ኣብ ዝሓለፈ ክልተ ዓመታት ሓያል ጻዕሪ ብምክያድ ኣብ ገስጋስ ትምህርቲ ዓቢ ውጽኢት ከም ዘመዝገበት ኣብሪሆም። ዕላማ እዚ ሃገራዊ ዋዕላ፣ ኩለን ሃገራት ናይ 10 ዓመት ገምጋመን ብደረጃ ዓለም ዝወጸ መደብ ንምትግባር በቲ ሓደ፣ ከም ሃገር ዘመዝገብናዮ ውጽኢትን ዝነበረ ድኽመታት ንምምዛን ከኣ በቲ ካልእ ምዃኑ ዝሓበረ ሚኒስተር ሰመረ፣ ኤርትራ ምዕሩይ ዝርግሐ ትምህርቲ ንምርግጋጽን ብዓይነት ንምምሕያሽን ዘካየደቶ ጻዕርን ዝተጨበጠ ዓወትን ብመንጽር ዕድሚኣ ልዑል ምዃኑ ኣነጺሮም። ሚኒስተር ትምህርቲ፣ መደባት ትምህርቲ ንኹሉ ንምትግባር ኣብ ውሽጢ ጽላት ስትራቴጂያዊ ውጥናት ንምትግባር ክስርሓሉ ምጽንሑ ብምጥቃስ ድማ፣ ሚኒስተር ሰመረ፣ ምህናጽ ኣብያተ ትምህርትን ዕብየት ተሳታፍነት ተምሃሮን ሞያዊ ብቕዓት መምህራን ንምዕባይ፣ ምዕጣቕ ዘመናዊ መሳርሕታትን ኣብያተ ፈተነን ካልእን ካብ ዝተተግበሩ መደባት ምዃኖም ኣነጺሮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ ንተሳተፍቲ እንቋዕ ደሓን መጻእኹም ድሕሪ ምባል፣ ትምህርቲ ኣብ ምዕባለ ሃገርን ዘለዎ ተራን ልዑል ብምዃኑ፣ እዚ ዋዕላ ንዝተራእዩ ብልጫታትን ሃጓፋትን ኣለልዩ ደቂቕ ገምጋም ብምግባር፣ ንዝቕጽል ዓመታት ኣብ ትምህርታዊ ምዕባለ ሃገርና ድርኺት ዝፈጥር ሃናጺ ሓሳባትን ውጥናትን ሒዙ ክወጽእ ትጽቢት ከም ዝግበረሉ ገሊጾም። ሃገራዊ ዋዕላ ትምህርቲ ንኹሉ ክሳብ 3 ጥቅምቲ ክቕጽል እዩ። ትማሊ 1 ጥቅምቲ ኣብ ዝተኸፍተ ዋዕላ ዕደና ኤርትራ ዝተፈላለየ ወረቓቕቲ ቀሪቡ። ብርሃነ ዓንደመስቀል። ትማሊ 1 ጥቅምቲ ኣብ ሰዓታት ቅድሚ ቀትሪ ዝተኸፍተ ሓምሻይ ዋዕላ ዕደና ኤርትራ፣ ንዕድላት ዕደና ኣብ ዓረብ ኑብያን ሺልድን ኣብ ኤርትራ ዘሎ ማዕድናትን ዕድላት ወፍርን ኣብ ስራሕ ዝነጥፋ ዘለዋ ኩባንያታት ዕደና ዘሕለፋኦ ተመክሮን ዘሰላስልኦ ዘለዋ ስራሓትን ተመክሮ ንምልውዋጥ ዝሕግዝ መጽናዕታዊ ወረቓቕቲ ብክኢላታት ቀሪቦም። ኣብቲ ብኩባንያታት ዕደና ዝቐረበ ንዓለማዊ ኢንዱስትሪ ዕደና በጺሕዎ ዘሎ ደረጃ፣ ከምኡ እውን ኣብ መስርሕ ዕደና ዝካየድ ጻዕርን ዝርከቦ ረብሓን ዘተኮረ ዝርዝራዊ መግለጺ፣ ኣብ ኤርትራ ዘሎ ዕድላት ዕደና ብመንጽር ዘሎ ሰላምን ቱሪዝማዊ ኣገዳስነትን፣ ከምኡ እውን ብደረጃ ዓለም ዘጋጥሙ ብድሆታትን ንምፍትሖም ሃገራት ሓበራዊ ተበግሶታት ዘይምውሳደን ዘኸተሎ ሳዕቤናትን ብሰፊሑ በሪሁ። ኣብ ኤርትራ ዝነጥፋ ዘለዋ ኩባንያታት ዕደና ብወገነን ዝጥቀማሉ ዘለዋ መሳርሒታት፣ ዘሳለጥኦ ዕዮን በጺሐንኦ ዘለዋ ደረጃታትን ዘርኢ ሓበሬታ፣ ከምኡ እውን እተን ኩባንያታት ድሕነት ኣከባቢ ንምውሓስ ዘካይድኦ ጻዕርን ካልእ ዘጠቓለለ ንጹርን እዋናውን ሓበሬታ ሂበን። ዞባ ዓረብ ኑብያን ሺልድ ብደረጃ ዓለም ብዘለዎ ትሕዝቶ ማዕድናዊ ጸጋታት ዝዳረጎ ከም ዘየለ፣ እንተኾነ ግን ኣባል ሃገራት ናይቲ ዞባ ነቲ ኣብ ከርሲ መሬተን ዘሎ ጸጋታት ከምቲ ዝድለ ክምዝምዝኦ ከም ዘይከኣላ ተሓቢሩ። ኣብ ኤርትራ ኩባንያታት ቢሻ፣ ዛራ፣ ሳንሪች፣ ሳውዝ ቦልደር፣ ቤጂንግ፣ ሲኖማ፣ ኣንዲያሞ ኤክስፕሎሬሽን፣ ቀጢና፣ ከርከበት፣ ላንድ ኤነርጂ፣ ኣዶብሃ ሪሶርስ ዝኣመሰላን ካልኦት ኩባንያታትን ገለ ኣብ ንጥፈታት ስራሕ ክኣትዋ እንከለዋ፣ ዝተረፋ ድማ ኣብ መጽናዕትን ምርምርን ከም ዝርከባ ተገሊጹ። ኣብ ዞባ ደቡባዊ ቀይሕ ባሕሪ ካብ ኣብ ምብራቕ ኣፍሪቃ ዘሎ ማዕድናት ፖታሽ ብብዝሑን ዓይነቱን እቲ ዝበለጸ ኮይኑ ከም ዝተረኽበ ድማ ኣብ ዝተኻየደ መጽናዕቲ ተጠቒሱ። ብዘይካዚ ትማሊ ኣብ ኣዳራሽ ኣስመራ ፓላስ ንንጥፈታት ኩባንያታት ዕደናን ማሽነሪታትን መሳርሒታትን ዕደና ናይ ዘቕረባ ኩባንያታትን ዘንጸባርቕ ስእላዊ ኤግዚቢሽን ቀሪቡ። ኩለንትናዊ ዕብየትን ምዕባለን ቆልዑን መንእሰያትን ንምርግጋጽ ተራ ወለድን ሕብረተሰብን ቀሊል ስለ ዘይኮነ፣ ምስ ዝምልከቶም ኣካላት ምትሕብባሮም ከዛይዱን ሓያል ጎስጓስ ክካየድን ብ25 መስከረም ኣብ ከተማ ከረን ኣብ ዝተቓንዐ ሓበራዊ ዘተ መዘኻኸሪ ቀሪቦም። ኣብቲ ሚኒስትሪ ዕዮን ሰብኣዊ ድሕነትን መሻርኽትን ዝተሳተፍዎ ሓበራዊ ዘተ፣ ዋና ዳይረክተር ክፍሊ ንግድን ኢንዱስትሪን ዞባ ዓንሰባ ኣቶ ረዘነ ፍስሃ ኣብ ዘስምዐ ቃል፣ ቆልዑን መንእሰያትን ዘለዎም ጸገማት ተፈሊጡ መሰላቶም ንኽሕሎ ከምኡውን ብባህልን ስነ ምግባርን ሕብረተሰብ ንኽኹስኮሱ ቀጻሊ ጻዕርን ጎስጓሳትን ክካየድ ኣዘኻኺሮም። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ክንክን ቆልዑ ኣቶ ተስፉ ሰሎሞን ብወገኑ፣ እቲ ሚኒስትሪ ዝተፈላለየ ማሕበራዊ ሽግራት ንምፍታሕ ከም ቀንዲ ዕማም ወሲዱ ይንቀሳቐስ እኳ እንተሎ፣ ኣድማዒ ሓባራዊ ዓወት ዘረጋግጽ ኮም ዝሰረቱ ስራሓት ክዕመምን ለውጢ ክረጋገጽን ምእንቲ ወለድን መሻርኽትን ዝህልዎም ኣስተዋጽኦ ቀሊል ከም ዘይኮነ ጠቒሱ፣ ዝውደቡ ዓውደታት ዘተ ሓባራዊ መረዳእታ ኣብ ምፍጣር ዝህልዎ ኣገዳስነት ልዑል ምዃኑ ሓቢሮም። ተሳተፍቲ ብወገኖም ንዕብየት ቆልዑን መንእሰያትን ዝሕግዙ ርእይቶታት ድሕሪ ምሃብ፣ ኩለንትናዊ ዕብየት ቆልዑን መንእሰያትን ዝረጋገጸለን ማእከላት ስፖርትን ኣብያተ ንባብን ክስስና ብምዝኽኻር፣ ካብኦም ዝሕተት ከማልኡ ምዃኖም ኣረጋጊጾም። ኣብ መወዳእታ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ግርማይ ቦኽረጽዮን ነዚ ዕላማ እዚ ንምስማር፣ ቅድሚ ሕጂ ምስ መሻርኽቲ ብምትሕብባር ዝተዓመ ስራሕ ኣብ ባይታ ጽቡቕ ውጽኢት ከም ዝተረኽበሉ ብምግላጽ፣ ተሳተፍቲ ናይቲ ዓውደ ዘተ ብኮሚቴ ደረጃ ቆይሞም ኣበርክቶኦም ክብ ከብሉ ዘለዎም ጽኑዕ እምነት ገሊጾም። ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ፣ ሓለፍቲ ባይቶ፣ ኣመሓደርቲ ንኡሳን ዞባታት፣ ማሕበራትን ኣዘዝቲ ሰራዊትን ትካላት ወሃብቲ ኣገልግሎትን ብዛዕባ ኮም ዝመርሖ ሓባራዊ ጽሬት ዝምልከት ኣስተምህሮ ሂቦም። ኣብ መኽፈቲ ናይቲ ኣስተምህሮ፣ ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረሚካኤል ኣብ ዘስምዖ ቃል፣ እዚ መደብ ብደረጃ ዓለም ዝካየድ ኮይኑ፣ ኣብ ሃገርና ካብ ዓመተ 2009 ጀሚሩ ብግቡእ ይስርሓሉ ከም ዘሎ ብምሕባር፣ ነዚ መደብ ንምዕዋት ሚኒስትሪ ጥዕና መሪሕ ተራ ክጻወት ከሎ፣ ተሳትፎ ህዝብን ሰራዊትን ዝነኣድ ምዃኑ ኣብሪሆም። ኣቶ ኣሰፋው ኣስዒቡ፣ እዚ መደብ እዚ ምስ ሸቶታት ሚለንዩም ተኣሳሲሩ ዝኸይድ ምህላውን፣ ኣብ ዞባና ከመይ ይኸይድ ከም ዘሎን ዘጋጥሙ ብድሆታቱን ድሕሪ ምዝርዛር፣ እቲ መደብ ኣብ 72 ዓድታት ብጽቡቕ ይሰላሰል ምህላውን፣ ኣብ ዝሓለፈ ዓመት 44 ዓድታት ቀልቀል ኣብ ደገ ካብ ምውጻእ ናጻ ምዃነን ከም ዝኣወጃን ኣብሪሆም። ካብ ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ኣከባብያዊ ጽሬት ኣቶ መንሱር ዩኑስ ብዛዕባ ኣገዳስነት ኮም ዝመርሖ ሓባራዊ ጽሬትን ብሰንኪ ጉድለት ጽሬት ክስዕቡ ዝኽእሉ ሕማማትን ብሓፈሻ፣ ብፍላይ ድማ ብሰንኪ ቀልቀል ኣብ ደገ ምውጻእ ዝስዕቡ ከም ውጽኣት ዝኣመሰሉ ቀተልቲ ሕማማትን ብኸመይ ንከላኸሎምን ገሊጾም። ኣቶ መንሱር ኣስዒቡ፣ ኮም ኣብ ከባቢኡ ብዝርከብ ጸጋታት ተጠቒሙ ብዝሰርሖም ዓይኒ ምድሪ ዋናን ተጠቃምን ናይዚ መደብ ኮይኑ፣ ከባቢኡን ዝሰትዮ ማይን ካብ ምብካል ከም ዝደሓነን ብምሕባር፣ ቀልቀል ኣብ ደገ ምውጻእ ንዝኣገዳ ዓድታት ብኣብነት ድሕሪ ምጥቃስ፣ ንቕሓትን ተበግሶን ጥራሕ ኣኻሊ ስለ ዘይኮነ፣ ብዝምልከቶም ኣካላት ቴክኒካዊ ሓገዝን ምትብባዕን ክግበር፣ ምክትታልን ምቁጽጻርን እውን ኣካል ናይዚ መደብ ክኸውን ኣስሚሩሎ። ሓላፊ ክፍሊ ምምሕዳርን ፋይናንስን ዞባ ደቡባዊ ቀይሕ ባሕሪ ኣቶ ተስፋጽዮን ግርማይ ድማ፣ ህዝቢ እዚ ከባቢ ኣብ ጽሬት ዘለዎ ተገዳስነት ዕዙዝ ምዃኑን፣ ዞባ ደቡባዊ ቀይሕ ባሕሪ ድሕሪ ዞባ ማእከል ተሰሪዓ ከም ዘላን ብምግላጽ፣ ህዝቢ ነዚ ኣጥርይዎ ዘሎ ባህልን ልምድን ዓቂቡ ናብ ቅድሚት ክስጉም፣ ንሚኒስትሪ ጥዕና ጥራሕ ከይተገድፈ ናይ ኩሉ ኣበርክቶን ጻዕርን ክሕይል ተላብዮም። ሓላፊ ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ኣቶ ዒሳ ኣሕመድ ብወገኑ፣ ቱሪዝም ምስ ወሃብቲ ኣገልግሎት ዘለዎ ናይ ስራሕ ዝምድናን ድሕሪ ምግላጽ፣ ቱሪዝም ብቕዓት ትካላት ከም ዝመዝንን ዝቆጻጸርን፣ ፍቓድ ንግዲ ከም ዘፍቅድን ዝስርዝን ብምሕባር፣ ወነንቲ ትካላት ትካላት ብጽሬት ብምሓዝ ዓማዊል ከም ዝስሕብ ክገብሩ መኺሮም። ማዕከን ሕድሪ ሰማእታት ንምስሳን ናብ ውሽጥን ወጻእን ብዝካየድ ዘሎ ንጥፈታት ኣብ ዝተፈላለዩ ከተማታት ጀርመን ዝነብሩ ዜጋታት፣ ኣብ ዓዲ እንግሊዝ እትቕመጥ ዜጋ ኤርትራውያን ተቐማጦ ኮፐንሃገን ዴንማርክ፣ ኣብ ትሮንድሃይም ኖርወይ፣ ከምኡውን ኣብ ኣቴንስ ግሪክ ዝቕመጡ ኤርትራውያን ገንዘባዊ ወፈያታት ከም ዝገበሩ ካብ ሚኒስትሪ ዕዮን ሰብኣዊ ድሕነትን ኤምባሲ ኤርትራን ዝበጽሓና ሓበሬታ ኣመልኪቶም። ብመሰረት እቲ ሓበሬታ፣ ማሕበረ ኮም ኤርትራውያን ነበርቲ ከተማታት ትሩምበርግን ኤርላንገንን ከባቢኦን ጀርመን፣ ከም መቐጸልታ ናይቲ ስድራ ሰማእታት ንምጥዋርን ንምሕብሓብን ከካይድዎ ዝጸንሑ ንጥፈታት፣ 2,200 ኤውሮ ከወፍዩ እንከለዉ፣ ኣባላት መንእሰያት ህግደፍ ፍራንክፈርት ብወገኖም ንተመሳሳሊ ዕላማ ዝውዕል 15,800 ናቕፋ ኣበርኪቶም። ብዘይካዚ ነባሪት ለንደን ዓዲ እንግሊዝ ወይዘሮ ናጽነት ኣረፋይነ ኣብ ልዕሊ እቲ ኣቐዲማ ዝወሰደቶ 10 ስድራ ስዉኣት ናይ ምጥዋር ሓላፍነት ንመሰሰኒ ማዕከን ሕድሪ ሰማእታት ዝውዕል 50,000 ናቕፋ ኣታዊ ክትገብር እንከላ፣ ኤርትራውያን ደቂ ኣንስትዮ ተቐማጦ ከተማታት ኮፐንሃገን ዴንማርክ 18,400 ክሮነር፣ ኣብ ትሮንድሃይም ኖርወይ ዝነብሩ ዜጋታት ድማ ምስ ማሕበር ደቂ ኣንስትዮ ብምትሕብባር 12,240 ክሮነር ወፍዮም። ብዘይካዚ ኤርትራውያን ተቐማጦ ኣቴንስ ግሪክ ስድራ ስዉኣት ናይ ምእላይን ምሕብሓብን ሓላፍነት ንመንግስቲ ጥራይ ዘይግደፍ ዜግነታዊ ሓላፍነት ነፍሲ ወከፍ ኤርትራዊ ምዃኑ ብምግንዛብ፣ 1,891 ኤውሮ ኣብ ማዕከን ሕድሪ ሰማእታት ኣታዊ ከም ዝገበሩ ሓበሬታ ሚኒስትሪ ዕዮን ሰብኣዊ ድሕነትን ኣረዲኦም።